በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን እትህቦ ናይ ንግሆ ስብሃተ ነግህን ቃል እግዚአብሔርን እትከታተሉ ከመይ ሓዲርኩም? ደሓን ሓዲርኩም? ልዑለ ባህሪ ፈጣሪና አምላከ ቅዱሳን ክሳብ ሰዓት ዚ ብድሓነ ሰላም ዓቂቡ በዛ ቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዮ። በዚ ሰዓት ዚ ንኩሎም ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ቅድሚ ልደት ዘለው 3 ሳምንቲ ንልደት ጎይታና ኢየሱስ ክርስቶስ ዝገልፁ ቀዳማይ ሰሙን ስብከት፣ ካልኣይ ሰሙን ብርሃን፣ ሳልሳይ ሰሙን ከዓ ኖላዊ ይበሃሉ። ዘለናዮ ከዓ ሰሙነ ብርሃን ይበሃል። ካብ 14 ታሕሳስ ክሳብ 20 ታሕሳስ ዘሎ ብርሃን ይበሃል። ኣብዚ ቅድስቲ ቤተ ክርስቲያን ሰይማቶ ዘላ ከመይ ገርና ደቂ ብርሃን ክንከውን ከም ዘለና፣ ከመይ ገርና ግብሪ ጸልማት ክንድርቢ ከም ዘለና ብሰፊሕ ቤተ ክርስቲያን ብውዳሴን ብማህሌትን ብስብከትን ብዕለታዊ መግብን ሲሳይ ዕለትን እትምግበና ቃል እግዚአብሔር ኢና ነስተንትን። ሎሚ ከም ፈቃድ እግዚአብሔር ንሪኦ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ ዝብል አርእስቲ ኢና ክንርኢ። እዚ መልእኽቲ እዚ ካብ መልእኽቲ ሐዋርያ ቅዱስ ጳውሎስ ናብ ሰብሮሜ ምዕራፍ 13 ቁፅሪ 10 ዝተወስደ እዩ። ካብ 10 ክሳብ 14 ዘሎ ብሓንሳብ ከንብቦ እየ። ፍቅሪ ንብፃያ እከይ ኣይትገብሮን እያ እምበኣርሲ ፍቅሪ መደምደምታ ሕጊ እያ። ምድሓን ካብቲ ዝኣመናሉ ግዜስ ሕጂ ኣዝዩ ናባና ቀሪቦ ኣሎ እሞ ሕጂ ካብ ድቃስ ትበራበሩሉ ግዜ ከም ዝበፅሐ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ ብጓይላን ብመስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን፣ ንጎይታና ኢየሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መልዓል ትምኒት ኣይትግበርዎ። ኣብዚ ክንፀምዖ ዝፀናሕና ቅዱስ ቃል ግበሩን ኣይትግበሩን ዝብል እንታይ ክንገብር ከም ዘለና እንታይ ክንገብር ከም ዘይብልና ኣስፊሑ ገሊጹልና ኣሎ። ህዝበ እግዚአብሔር ንዓይ ነዚ ጉባኤ ዝኸውን ቃል ኣብ ልሳነይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዘዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና
ናይ እግዚአብሔር ቅዱስ ፈቃድ ይኹነልና። ብዙሓት ሎሚ መብዛሕትና ኣጽዋር ብርሃን ንምልባስ እንብህግ ኣጽዋር ብርሃን ክንለብስ ንጋደል ንቃለስ ውሑዳት ዘይክንከውን ንኽእል ኢና። እቲ ጸገም ግን ኣቐዲሙ ግብሪ ጸልማት እዩ ክድርበ ዘለዎ እዩ። ግብሪ ጸልማት ከይደርበና ኣጽዋር ብርሃን ክንለብስ እንድሕር ፈቲና ኣብ ዝተሓዋወሰ ኣብ ዝተደባለቐ ናብራ ወይ ስነ ሓሳብ ወይ እምነት ክንነብር ኢና። እንድሕር ግብሪ ጸልማት ከይደርበና ኣጽዋር ብርሃን ክንለብስ ፈቲና ኩሉ ግዜ ውሽጥና ብግጭት ክነብር እዩ። ሓደ ግዜ ናብ ጸሎት፣ ሓደ ግዜ ናብ ሓሜት፣ ምስተ ሓደ ብፍቕሪ፣ ምስተ ሓደ ብጽልኢ፣ ሓደ ግዜ ብምስጋና፣ ሓደ ግዜ ብምጉርምራም፣ ሓደ ግዜ ብምምርራር፣ ሓደ ግዜ ብምምስጋን ከምዚ እንዳበለ እናተሓዋወሰ ክኸይድ እዩ። ምእንቲ እዚ ከዓ እዩ ሃዋርያ ቅዱስ ጳውሎስ ለይቲ ሓሊፋ መዓልቲ ቀሪባ እያ እሞ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ኩሉ ግዜ እግዚአብሔር እንታይ በለ እግዚአብሔር ከእንታይ ተዛረበ በሉ ስለ ዝብለና ቃል እግዚአብሔር እስከ ኣብ ቃል እግዚአብሔር መሰረት መበገሲ ንግበር እዩ። ኣብ ኦሪት ዘፍጥረት ምዕራፍ 6:22 ቶም ደቂ ኣምላኽ ድማ ነተን ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ ካባታተን ዘዘሓረይወን ኣንስቲ ወሰዱ። ደቂ ኣምላኽ ኣብ ደብረ ቅዱስ ብጾምን ብጸሎትን ተወሲኖም ዝነብሩ ብምስጋና ብውዳሴ ተወሲኖም ዝነብሩ ንቅድስና ዝተመርጹ ቅድስና ዝተዓጥቁ ህዝብታት እዮም እዩ። ስለዚ ከዓ እዩ ደቂ ኣምላኽ ዝብል መፀውዒ ዝተዋህቦም እዩ። ነዚ ኣጽዋር ብርሃን እዚ ናይ ውዳሴን ናይ ኣምልኾን ገዲፎም ግን ምስ ደቂ ሰባት ምስ ደቂ ቃኤል ክጻናበሩ ፈቲኖም ምስ ደቂ ቃኤል ምጽንባር ጥራይ ዘይኮነ ከዓ ዘዝሓረይወን እዩ ዘዝሓረይወን ሎሚ ዓለምና ብዘይ ሓፍረት ከም ድላይ ክትብል ክትጭፍር ንሰምዓ ኣለና እዩ። እዞም ደቂ ኣምላኽ እቲ ሒዞሞ ዝነበሩ ኣጽዋር ኣምላኽ ናይ ምስጋናን ናይ ቅድስናን ናይ ኣምልኾን ኣገልግሎት ቀሊል ኣይነበረን እዩ። ግን እንታይ ሓዊሶምሉ ምስ ደቂ ሰባት ምጽንባር እሞ ከዓ ብስድነት ዘዝደለኻዮ ዘዝሓረኻዮ ዘዝሓረይዎን ኣንስቲ ክመርፁ ፈቲኖም። በዚ ከዓ ቃል እግዚአብሔር ብሰላም ክትነብሩ እንተደኣ ደሊኹም ዝግባኣኩም እምበር ደስ ዝበለኩም ኣይትግበሩ እዩ። ነዚ ውድቀት እዚ ከዓ ቅድስቲ ቤተ ክርስቲያን መለበሚ ክኾነና ምእንቲ እስመ ለመላእክቲሂ ኢተክህሎሙ ተደንግሎ ህሊና እስመ አበሱ በፍትወት ወወረዱ እምድር ዘቀዲሙ ዝብል እዚ ውድቀት እዚ ክሳብ ክንደይ ክብሮም ከም ተጋህሰ ማዕርጎም ከም ተቐንጠጠ ይገልጸልና እዩ። ዝኸበርኩም ህዝበ እግዚአብሔር እዚ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ ዝብሉ እቶም እግዚአብሔር ዝገለጸሎም ንብዙሕ በረኸት ተጠቒሞምሉ እዮም። ቅዱስ አጎስጢኖስ ካብቲ ኩሉ ዝነበሮ ናይ ፍልስምናን ናይ ዓለማውነትን ናብራ በዛ ጥቕሲ እዚኣ ልቡ ከፊትሉ እግዚአብሔር ናብ ንስሓ ከም ዝተመልሰ ናብቲ ዝዓበየ መንፈሳዊ ማዕርግ ከም ዝበፅሐ መዛግብቲ ቅድስቲ ቤተ ክርስቲያንና ይሕብሩ እዩ። ኣብ ዘፍጥረት 31:19 ላባን ከዓ ኣባጊዕ ክቆርፅ ከይዱ ነበረ፣ ራሄል ድማ ጣዖታት ኣቦኣ ሰረቀት እዩ።
ራሄል ብምርጫ አቦና ያዕቆብ ክብገስ ከሎ ብመሪሕነት እግዚአብሔር ምርጫ ምስ ሃባ ምሳኻ ይኸይድ ኢላ ቃል ኣትያ እያ ነቦኣ ከየፍቀደት ንበዓል ቤታ ከየፍቀደት ጣዖታት ሰሪቓ ወሲዳ እዩ እቲ ዝመረፀቶ ምርፃ ግን ምሳኻ ንኸይድ ዝብል እዩ ነይሩ እዩ ነቦኣ ይወስዶ ኣለኹ ኣይበለቶን ንበዓል ቤታ እውን ከምዚ ክማልኣ ከምዚ ተማልየ ኣለኹ ኣይበለቶን እዚ ብምግባራ ኣብ መንጎ ቦኣን ኣብ መንጎ በዓል ቤታን ህውከት ፈጢራ እዩ ያዕቆብ ከምኡ ከም ዘምፀት ኣይፈለጥን ላባ ኣማልኽቲ ከም ተሰረቕዎ ኣቦቶኦም ከም ዘይነበሩ ኣረጋጊፁ እዩ ራሄል ግን ከም ኮረሻ ተቐሚጣ ኮፍ ኢላቶ ስለ ዝነበረት ከተማኻኒ ከይትስእ ኣቦየ ናይ ኣዴታት ስለ ዝመፀኒ ኢላ ነዚ ስራሕ እዚ ሰሪሓ እየ በዚ ከዓ ብዙሕ ሽግር ከም ዘምፅኣላ ቅዱስ ታሪክ ዝምህረና እዩ ስለዚ ራሄል ጣዖታት ናይ ኣቦኣ ክትገፋግፍ ዘይኮነሲ ጣዖታት ናይ ኣቦኣ ገዲፋ ብፁዕ ህዝቢ እግዚኣብሔር ኣምላኩ ዝተባህለ ኣምላክ ያዕቆብ ዝረድኤቱ ዝተባህለ ኣምላኽ ያዕቆብ ኣምላኻ ክትገብር ፀግዒ ያዕቆብ ፀግዓ ክትገብር እምነት ያዕቆብ እምነታ ክትገብር ፅንዓት ያዕቆብ ፅንዓታ ክትገብር ምተገብአ ነይሩ ሎሚ ኣርእስትና ብዛዕባ ራሄል ኣይኮነን ህዝቢ እግዚኣብሔር ኩሉ ግዜ እዚ ኣገልግሎት እዚ ነቶም ብቅድስቲ ቤተክርስትያን ይኹን ኣብ ኩሉ ኩርና ዓለም ኮንኩም ትከታተልዎ እዚ ኣገልግሎት እዚ ስብከት ኣይኮነን እዚ ኣገልግሎት እዚ ትምህርቲ እውን ኣይኮነን እዚ ኣገልግሎት እዚ ከመይ ገርና ነብስና ምስ ቃል እግዚኣብሔር ነናፃፅሮ ንቃል እግዚኣብሔር ኣብ ሂወትና ኣምፂና ከመይ ገርና ንነብስና ኣብ ውሽጥና ንደልያ ከመይ ገርና ንውሽጥና ደሊና ንረኽባ ከመይ ገርና ንውሽጥና ደሊና ምስ ረኸብናያ ጎደሎና ብኸመይ ንምልኦ ፀጋታት እንተልይዋ ከመይ ገርና ንዕቅቦ ኣገልግሎትና ኣብዚ ዘተኮረ እዩ ኣብ ዘፀአት ምዕራፍ 3 ቁፅሪ 5 እግዚኣብሔር ንሊቀ ነቢያት ሙሴ ምስ ተገልፀሉ ከምዚ ክብል ኣዘዞ ኢሉ ናብዚ ኣይትቕረብ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ ኣሳእንካ ካብ ኣእጋርካ ኣውፅእ ሙሴ 40 ዓመት ኣብ ቤት ፈርዖን ዝተላማመዶ ንገለ ነገር ነይርዎ እዩ እዚ ግብሪ ፀልማት ኣብ እንዳ ፈርዖን ዝተላማመዶ ከይተርበየ ናይ እግዚኣብሔር ኣገልጋሊ ምሕደር መንፈስ ቅዱስ ክኸውን ኣይክእልን ስለዚ ከዓ እዩ መጀመርያ ክፅዋዕ ከሎ ኣሳእንካ ካብ ኣእጋርካ ኣውፅእ እዩ እዚ መልእኽቲ እዚ ነቲ ኣብ እግርና ዘሎ ታራ ሳእኒ ከም ዘይኮነ ንብዙሕ ምክንያታት ብዙሕ ልምድታት ብዙሕ ሓምልኾታት ከም ዝኾነ መምህራን ኣቦታት ቤተክርስትያን ገሊፆምዎ ኣለዉ እዚ መልእኽቲ እዚ ሳዕብየኑ ክንሪኦ ከለና ንሙሴ ኣእጋርካ ኣሳእንካ ካብ ኣእጋርካ ኣውፅእ ምስ በሎ ብሓደ መዓልቲ ዝውዳእ ኣይነበረን እቲ 40 ዓመት ንመንግስቲ ፈርዖን ወዲ ጓል ፈርዖን ተባሂሉ መንግስቲ ፈርዖን ክትክእ 40 ዓመት ኣብ ቤት ፈርዖን ዝተምሃሮ ትምህርቲ ንሱ ጠፊኡ ባዶ ንክኸውን ምሕደር መንፈስ ቅዱስ ንምዃን ክበቅዕ ኣብ ምድረ በዳ 40 ዓመት ይወሲድሉ ምክንያቱ እቲ ኣሳእንካ ኣውፅእ ምስ በሎ ሽዑ ንሽዑ ብትክክል ወፂኡ ነይሩ እንተዝኸውን እቲ ዳሕራይ ዝሰዓበ ኣሳእን ኣይምተራእየን ነይሩ ኢሉ ኣብ ኦሪት ዘፀአት ምዕራፍ 32 ቁፅሪ 1 እቲ ህዝቢ ከዓ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ ናብ ኣሮን ተኣከበ እሞ ነዚ ካብ ምድሪ ግብፂ ዘውፅኣና ሙሴ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ ተንስእ ቀቅድሜና ዝኸዱ ኣማልኽቲ ግበረልና
بلوي سلازي ازيتي اب جبص زنبرو لمدا امالختي اتخدربا زنبرو ازي ازي حتو ازي ناب كاهن ارون يقريبي كاهن ارون موسى انت دنگوي انتاي غدلكم سماياوي حبست منا بساعتنا بغزين يورد الله ماي كاب كوحي يفلفللكم الله ፀሓይ ከይሃርመኩም ደበና የጽልለኩም ኣሎ ከይጽልምተኩም ለይተ ዓምዲ ብርሃን ገይሩ ይመርሓኩም ኣሎ ኣምላኽና ከመ ማለኽቲ ኣእዛብ ዝስራሕ ኣይኮነን ሙሴ እንተደንጎየ ኣምላኽና ማእኸልና ኣሎ ህድኡ ግብሪ ጸልማት ደርብዩ ኢሉ ክእዝዞም ዝግብኦ ነቶም ሕዝቢ ስለ ዝፈርሐ ኣዋርቕ ኣምፁለ ኢሉ ወርቂ ምራኽ ሰሪሑ ካብ ግብፂ ዘውፅኻ ኣማልኽትኻ እዚኣቶም እዮም ኢሉ ነቲ ህዝቢ ናብ ከቢድ ኣደራዕ መሪሕዎ እዩ ህዝቢ እግዚኣብሔር ሎሚ ህይወትና ብፍጹም ኣምልኾ ጣዖት ኣይኮነን ንሳቐ ዘሎ ሎሚ ህይወትና ኣምላኽ ካሓዱ ጣዖት ስገዱ ዝብሉ ካሓድቲ ስለ ዘሸገሩና ኣይኮነን ሎሚ عرفتي عقابات قسانت هدعات زخلقنا زلو قبر صلماتن فربرهانن حواويسنا تاميرنا خن حزب مدلاينا ايو حنساباب قايلة حنساباب مسقانا حنساباب صرفي حنساباب صلوت حنساباب حميت كمزز مسألة هيوت نوشتنا عرفتي خلو خمزلو كلنا نوشتنا نمرمرو ايو مريحنت موسى أبكيو بمريحنت إياسو ودنوية مستتكأ جنا أتي فقرة أوتن قبر سجان قبر سلماتن كابتوم هزب أملاخ زي القصص الزنبرة إكزابير ملأخو قليسو نزيلو إياسو معرف حموشة قطري عسرت حموشة يتحلق سراويت إكزابير دمان إياسو إذا دويل كيا زلخا بوتا قدستي أمو أسا أنكا خبا أقرخا أو بلو إياسو خا كوم أو جبري سلق علاتو إكزابير استمسغني يخون أسا أنكا خبا أقرخا أو مستبهل إياسو شعوني شعيو أتكبيرو سلازخا أيو إياسو أمولو عدميو عيو أزغنا علو مهرتو زقدولو باريا أملاخ زنبري أبتم هزبتات جنا أتقبل سلمات وشتي انداس فحفحي خيط جزين ساعة مسرخة بخا عيتو كوس نيريل إكزابير بتكساس قبل خلو أبوسي معراف شوعات تقصري شومنته إفريم مس أحزاب يسأنا برالو إفريم زيتا قمت ألا كيتشاي بتحدى بحق بتحدى حرورو بتحدى بسل بتحدى زي بسالة مالتي سلازي بحرنا إفريم انتاي كم زنبرة أمانغو مناسين إفريم زنبرة خونتات كقلت كله إفريم زيتا قمت ألا كيتشاي أرستنا قبرس ألمات دربينا أسوار برهان نلبسي قدمينا بقلقلوت ممسانا قدمي أسوار برهان حساس مبالنا قبرس ألمات تدربي ومهلاو قبرس ألمات دربينا يومهلاونا لومي كان الرقاقز اللوناي قبرس ألمات انتاي قبرس ألمات هاوشتاي اللودي قبرس ألمات مهلاو وابوشتاي مهلاون زي مهلاون سبات كنغرونا ممهران كنغرونا سبخت كنغرونا أين السبة قال እግዚአብሔር رينا مرميرنا إذا بحريات زا علن زق بحريات زق برس الماتي إذا بحريات زا أسوار برهاني كلب سوخد ليني كم يقرأ خلب سلني لومي مسوش جنا خمس زارد إذا እግዚአብሔር لومي أشحات سبخت خنسمع نخلينا قوم مهلا وكبرن زخرسوم يخون
أكل سباخي خمزيلو تعم سبيخو قش خستو خمزيلو ينتا خستو خمزيلو ماباتاتشن خمزيلو السوا يكونن نعو أمو كتسمعيهم استوعلم برايت سمبدو تباهلنا كالي كابتوم قبرص المات كي دربيو أصوار برهان كحزو زفتنو أب حديث كدان وانجيلاوي قدس يوحنس معراف 10 وكلته قصري 4 خساب 6 كم زيبل كابتم دك مزامرتو حدا اتغت حزو زلو يهوداس قرتا ود سمعون غنا اذا قدي قبزي كمي غدا ن 300 دينار تشيتوس ندخاتات زي وهاب بلاي اذا زبله سراقه سلازخونه ينبر دخاتات ندخاتات حليلو ما يكونن محفوظا مسو نبره كابتا ابو زاتون يلعل نبره كبر نزخر سميخون غويتا اس كريستوس اسخا خمزن ديخا ايبولون يهودا ወንጌላዊ ቅዱስ ዮሐንስ ግን መምሃሪ ከሆነና እቲ ዝዛረቦ ዘሎ መጎልበብ ክፍኣቲ እቲ ዝዛረቦ ዘሎ ግብሪ ጸልማቲ ቃል በቃሉ ብለውሃት ክንሪኦ ከለና ጥዑሚ ንድኻታት ክወሃብ ድኻታት ጾሞም ከይሓድሩ ድኻታት ክዕንገሉ ንድኻታት እንደዚ ወሃብ ኢሉ እዚ ዝበለ ሰራቀ ስለ ዝኾነ እምበር ندخاتات حليلو ما يكونن محفوظ مسو نبره كابو خا كابت زاتون يلعل نبره قطفتف لقمصمص زبل قال كبت قالات اب غباء كريستوس 3 عامتن شدي شورحن እና ተማህረ ተእምርትን ተአምራትን እና ረአየ ፈውስን ድሕነትን እና ረአየ ይሁዳ ግብር ጸልማት ከይደርበ ምስቲ أصوار برهان زعت تقويتا يملالس نيري لومي بيت أملاخ مهلاونا تراي أخو لا يكونن أبقوا باي سعدا خدان لبيسنا نابسكت ممسانا تراي سعدا خدان تقدينا مقداسنا تراي أخو لا يكونن حزب እግዚአብሔር قبر ጸልማት كابانا دربيناس أصوار برهان نلبسي كم يهودا زمسله أملاخن حزب أملاخن تراي زفلتوا بزح نوري كهلونا خيلي እግዚአብሔር መስገን ሎሚ ናይ ንስሓ ግዜና ኣፍደገ ሰማያት ተኸፊቱልና ኣሎ እዳው ኣምላኽ ንምቕባልና ተዘርጊሐና ኣሎ ቀድሚ ናብ ጸሎት ምቕራብና ጸሎትና ዝዓግት ጸሎትና ኣብ ቅድሚ እግዚአብሔር ከይበጽሕ ዝኽልክል ጉዳያት ከይህልወና ግብሪ ስጋ ከይህልወና لومي ننبسنا حسس نبلا لومي نوشتنا نتأمتو لومي نوشتنا نرأيو لومي نوشتنا نلليو كاباي جمير كاب زعبا خالوت شحن ميتن كن الزارب نفعلينا እግዚአብሔር ግን ንኸም አይጸዋዕናን እግዚአብሔር ንህይወት ይጸውዕና ንዘላለም ህይወት ይጸውዕና ስለዚህ ካዩ ግብር ጸልማት ካባና ደርቢናስ አጽዋር ብርሃን ንልበስ أب حديث كدان أتون قبر ጸልማት ከይደርበዩ أصبار برهان كلبسو زفتنمو تاريخهم زبالاشو بزحاتيو حدا خابهم وانجيلاوي قدس لوقاس أب قبر حواريات قليسو وخمزلو سمعون زبال تنقالي إيو معراف شمونته قبر حواريات كابت شعات تخساب 10 و3 زلو سمعون زبال تنقالي سبعي قنا كاب قدم حيزو أبتا ختما نبرا نسوخ عبي بمبالو نهزب سماريا يستنكروم نبرا كابن إشتوم كسا عبيهم كلاتهم إتا عبي زبها الحيل أملاخ أزيو نابلو سن يبلو نبري حيالو زمن بتنقلو نؤسل زستنكروم دما سن يبلو نبري فيليبوس غنا بزعبا منغستا أملاخن بزعبا سم قويتا إس كريستوسن أبسيروم مس أمنو سبو تنانستن تتمكو سمون بعلو قادما أمنه مستتمكو أنا فيليبوس لقبه تأمرتن عبيت حيلتات نقبر مصر أيون تقرمي سمون تتمكو علي أمينو تتميقو قبر برهان أصوار برهان لبيسو لب نبل قبر صالمات جن جناي تدربين الله
قبر صلمات كم زي تدربي بتدحري يسيعي بزلو تكبارن حساباتن زربان وديتن إنا نلاليوي قبر هاريات معراف شمونته كاب 17 خساب 23 زلو شعو أداوة ما نبرو لهم منفس قدس تقبلوا سمعون كا منفس قدس بتمنبار أداو هاريات كم استوهب مسرعيه اتي إيداي زنبرلو منفس قدس من تقبلسي نعي كا السلطان زهابو نيلو ገንዘብ አምጻአሉ ስለዚህ በገንዘብን ምስ ገንዘብን ምስራሕ ንተላል ምድንጋር ምጥባር ለሚድዎ ስለዝጸንሐ ነቲ ኣብ መጀመርያ ዝነበረ ኣገልግሎት ሃዋርያት ብርደት መንፈስ ቅዱስ ዝመጽ ኣገልግሎት ከቅልብሶ ፈተነ እዩ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ ወርቅኻ ምሳኻ ይጥፋእ እዩ ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ከዓ ኣብዚ ነገር ዝኽፍሊ ወይ ግደ የብልካን በኣርሲ ካብዚ ክፍኣትካ ዝተነሳሕ ምናልባሽ ሓሳብ ልብኻ እንተሓደገልካ ንእግዚኣብሔር ለምኖ ኣብ መሪር መርዝን ኣብ ማእሰርትን ግፍዕን ምህላውካ እሪኤካ ኣለኹ ክብሪ ንዝኽርስሙ ይኹን ሎሚ እዚ ኣብ ስምዖን ዝነበረ ኣብ ስምዖን ትጠንቋል ዝነበረ ብፍጹም ኣባይ የሎን ኢልና ክንተኣማመን ንኽእል ዶ ከምኡ ኢልና ንነብስና ክንጠብር ንኽእል ዶ ኣብ መሪር መርዝን ማእሰርትን ግፍዕን ምህላውካ ሪኤካ ኣለኹ ስለዚ ህዝበ እግዚአብሔር ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ ቅድሚ ኣጽዋር ብርሃን ክንለብስ ምፍታና ግን ግብሪ ጸልማት ምሳና ከይህሉ ንነብስና ንርአያ ነረምስና ንመርምራ ንውሽጭና ንድለዮይ እግዚአብሔር ብድምፂ ቃልና ኣይኮነን ብንውሓት ኣገልግሎትና ኣይኮነን ክፈርደና እግዚአብሔር ብመዓርግና ኣይኮነን ክፈርደና እግዚአብሔር በታ ኣብ ውሽጭና ዘሎ ህይወት ቦኢና ክንፍረድ ጽባሕ እዩ ሐዋርያ ቅዱስ ጳውሎስ ናብ ቆሎሴ ብጽሓፎ መልእኽቱ ምዕራፍ 3 ካብ ቁጽሪ 1 ጀሚሩ ደጊም ምስ ክርስቶስ ተንሲኢኹም እንተኾንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሕጂ ሓደ ሕቶ ኣምፂኢሉ ሐዋርያ ቅዱስ ጳውሎስ ተንሲኢኩም እንተኾንኩም ህዝበ እግዚአብሔር ብሓቂ ተንሲኢና ዲና ምክንያቱ ክርስቶስ ብምትንስኡን ነቲ ዝተንስአ ክርስቶስ ብምእማንናን ክርስቶስ ተንስአ ሙታን ብምባልና ኣይኮንናን ትንሳኤና ነረጋግጽ ሐዋርያ ቅዱስ ጳውሎስ ኣብ ሮሜ ብጽሓፎ ምዕራፍ 6 ቁጽሪ 5 ሞትና ንሞቱ መሲሉ ኣብ ሞቱን ተሓቢርናዮ ኣብ ትንሳኤ ከዓ ክንሓብሮ ኢና ሞትና ንሞቱ መሲሉ ስለዚ እንታይ ይብል ኣሎ ተንሲኢኩም እንተኾንኩም ምስ ክርስቶስ ተንሲኢኩም እንተኾንኩም ምስ ክርስቶስ ተንሲኤ ደ ምስ ክርስቶስ ምትንሳእ ማለት ከዓ ሞቱ ንሞትና መሲሉ ሞትና ንሞቱ መሲሉ ኣብ ሞቱን ተሓቢርናዮ ኣብ ኃጢአት ሙማት ካብ ኃጢአት ሙማት ማለት ሐዋርያ ቅዱስ ጳውሎስ ናብ ገላትያ ኣብ ጽሓፎ መልእኽቱ እስመ ዓለም በሃቤ ምውቲ እቲ ወአነኒ በሃበ ዓለም ምውቱ እቱ ምስ ክርስቶስ ተንሲኢኩም እንተኾንኩም ስለዚ ነዛ ሕቶ እዚኣ ንነብስና ነቕርበላ እሞ ምስ ክርስቶስ ተንሲኤ ድየ ሞተይ ንሞቱ መሲሉ ድዩ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 11-12 ምስኡ እንተመይትና ምስኡ ክንትስእ ኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ክርስትና እዚ ክርስትና ውድድር ኣይኮነን ክርስትና ህልኽ ኣይኮነን ክርስትና ሙሩኢነትን ዓብላልነትን ጸብለልነትን ኣይኮነን ክርስትና ኣብ ውሽጥኻ ብውሽጥኻ ምንባር እዩ እዞም ኩሎም ቅዱሳን ኣቦታትና 34 ዓመት
ስለ ህይወቶምን ስለ ህዝቦምን ብብሕትውና ክነብሩ ከለዉ ምስ መን ይነብሩ ነይሮም? ምስ እግዚኣብሔር ይነብሩ ነይሮም። ስለዚ እቲ ቀዳማይ ሕቶ ምስ ክርስቶስ ተንሲእኩም እንተኾንኩም ምስ ክርስቶስ ተንሲእና ዲና ህዝቢ ኣምላኽ ነዚ ናይ ቅድስቲ ቤተ ክርስቲያን ስብሃተ ነግ ትከታተልዎ ዘለኹም ኣብ ኩሉ ኩርናዓት ዓለም ዘለኹም ምስ ክርስቶስ ተንሲአ ድየ ሞተይ ንሞቱ መሲሉ ድዩ ኣብ ትንሳኤኡ ከሓብሮ ይኽእል ድየ ኣብ ትንሳኤ ግዜ ምስቶም ብየማን ዝቆሙ ድየ ክኸውን ምስቶም ብፀጋም ዘለዉ እግዚአብሔር ዘስተውዕሎ እሙሮ ይሃበና ኣብ ቆላሲስ ወይ ቆሎስየ ኢና ዘለና ምዕራፍ 3 ቁፅሪ 2-3 እንታይ ኢሉ ሜትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ነታ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ሕዚ ናብ ላዕሊ ዘሎ እንድሕር ንሓስብ ኮይና እዚ ኩሉ ሽግር እዚ ኩሉ ግጭት እዚ ኩሉ ህልክልኽ እዚ ኩሉ ፀለመ ከመይ ኢሉ ይመፅእ ንላዕሊ ዝሓስብ ሰብ ከምኡ ክገብር ኣይክእል ንውሽጡ ደልዩ ዝረኸቦ ምስ ውሽጡ እዩ ዝዛረብ ስለዚ ከዓ ቅዱሳን ኣቦታትና ገሱፆ ርእሲ ኢሉ ለምንቲ ትተክዝ ነፍሲ ወለምንቲ ተሃውክኒ እመን ብእግዚአብሔር ከመ እገንለቱ መድሃኒ ገጽየ ኣምላክየ ምስ ህይወቶም ምስ ውሽጦም እዮም ትምዝራብ ይሕሊፎሙ ሎሙ ከዓ ብኣንጻሩ ንውሽጥና ረሲዕና ንሕሊናና ረጊፅና ኣብ ውሽጥና ዘየሎ ምስ ካልእ ሰባት ክንተሃላለኽን ክንቃየምን ንውዕልን ንሓድር ኣለና ቁፅሪ 4 ክርስቶስ ህይወትና ምስ ዝግለጥ ሽዑ ንስኻትኩምን ምስኡ ብክብሪ ክትግለጽ ኢኹም ሎሚ ሰባት ንምእማን ሎሚ ሰዓብቲ ንምብዛሕ ሎሚ ፅን ዝብሉ ሰባት ንምእካብ እሱ ኣይኮነን ዕላማ ክርስትና ዕላማ ኣገልግሎት ንሱ ኣይኮነን ክርስቶስ ህይወትና ምስ ዝግለጥ ሽዑ ንስኻትኩም ምስኡ ብክብሪ ክትግለጽ ኢኹም ሕያወት ናይ ኣቦይ ብሒደት ተኣሚንኩም ኢኹም ኣብ ብዙሕ ክሸመኩም እየ ኣብ ሓጎስ ጎይታኹም እተው እዚ እንደዘይኮይኑ እሞ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ ሰብ ከበጃ ነብሱስ እንታይ ዘይመሃበ ቁፅሪ 5 ስለዚ ነታ ኣብ ምድሪ ዘሎ ኣካላትኩም ቅተሉ እዩ ምንዝር ርክሰት ፍትወት ስጋ ክፍኣት ትምኒት ስስዐ እዚ ድማ ኣምልኾ ጣዖት እዩ በዚ ጥራይ ኣይእኸለን ብሰርዚ ነገር እዚ ቁጣዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ ንስኻትኩም እውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ነይርኩም ኢኹም ሕጂ ግና ንስኻትኩም እዚ ኩሉ ድማ ኢሉ ኮራ ምንፅርፃር ክፍኣት ፀርፊ ዘሕፍር ዘረባውን ካብ ኣፍኩም ኣርሕቑ ግብሪ ፀልማት ካባና ደርቢናስ እንታይ ንግበር ኣፅዋር ብርሃን ንልበስ መዓልታዊ ስለ ዝለመናዮ ታራ ዘረባ ክመስለና ክእል እንታይ ዝብል ዘሎ ግን ኩራ ኢሉ ኩራ ቅዱሳን ኣቦታትና ኢትጓጉዕ በመንፈስከ ለተምኦ እስመ መዓት ውስተ ህፅዳ ኣብዳን ተኣርፍ እዩ ብሕሊናኻ ንቁጣዓ ኣይትተሃወኽ ከመይ ቁጣዓ ኣብ ሕቑፎ ዓያሹ ዝነብር ጥሪት ኣምላኽ ንብረት ሰይጣን እዩ ንቕሬታ ምስ ግብሪ ኣምላኽ ዝፃረር ግብሪ ሰይጣን እዩ መጀመርያ እንታይ ኢሉሎ ኩራ ኣይትኮሪ ክንኩሪ ከለና ኣብ ገዛና ምስ ስድራ ምስ ሓዳርና ምስ ደቅና ምስ ገመጋላገልትና ክንኩሪ ከለና ከምዚ ስለ ዝገበረ እኳ ኣይኮርየ ኢልና ንኹራና ሕጋዊ ከነልብሶ እምበር ዘይግባኣኒ ተቆጢዐ ነፍሰይ ክቋፃፀር ዝግባኣኒ ኢልና ናብ ሕሊናና ኣይንምለስን ኢና ስለዚ ቅዱሳን ኣቦታትና ቆጦ ለእማ ኣንሳኣሂ ምውተ ይትእመንዎ ኢሉ ቆጡዕ ሰብ ምውት እንተተንስአ እውን ኣይትእመንዎ ምክንያቱ ቁጣዓ እንተደኣ ሃልዩ ንኩሉ ነገርና ንኩሉ ነቲ ኣፅዋር ብርሃንና ከበላሽዎ እዩ ስለዚ እንታይ ኢሉ ኩራ ኢሉ ድሒር ኢልኩም ዝኣተኹም እንተሊኹም ኣብ ቆላሲስ ምዕራፍ 3 ቁፅሪ 8 የበፂሐ ዘለኹ ሕጂ ግና ንስኻትኩም እዚ ኩሉ ድማ ኩራ ምንፅርፃር ክፍኣት ፀርፊ ዘሕፍር ዘረባውን ካብ ኣፍኩም ኣርሕቁ ግብሪ ፀልማት ካባና ደርቢናስ ከቢድ ነገር ኣይኮና ንሕተት ዘለና
ንውሽጥና ክንሪኦ እንተደኣ ፈቲና ንውሽጥና ሃሰስ ኢልና እንተደኣ ረኺብናዮ ክንገብሮ ዝከኣል ብፀጋ ኣምላኽ ክብፃሕ ዝከኣል ኮራ ኣርሕቑ ኮራ ታራ ነገር ጌርና ከይንወስዶ ቁጥዐ ታራ ነገር ጌርና ከይንወስዶ ከምኡ እንተዘይከውን ኣቦታትና ኢትጓጉእ በመንፈስከ ለተምኦ እስማዕ መዓት ውስደ ህፅደ ኣብዳን ተኣርፊ ሰሎሞን ኣብ ተግሳፁ ቀሚጥዎ ዘሎ እዩ ንኮራ ኣይትተሃወኽ ምክንያቱ ኮራ ኣብ ሕቕፉ ዓያሹ ዝነብር ግብሪ ፀልማት ንብረት ሰይጣን እዩ ብድሕሪኡ ምንፅርፃር ኩሉ ግዜ ብሓቂ ክትረኽቦ ዘይትኽእል ብሓቂ ክትረትዓሉ ዘይትኽእል ነገር ናብ ዕግርግርን ናብ ሽግርን ዘምፅእ ኣንፃር ሓቅን ኣንፃር ቅንዕናን ዝኾነ ባህሪ እዩ ኣብ ገዛና ምስ ስድራና ኾን ምስ ሓዳርና ኾን ምስ ደቅና ኾን ምስ መጋላገልትና ከነንፀርፅር ከለና ኣበየናይ ፀሪፍና ከም ዘለና ብዙሕ ግዜ ከም ተቐዲመ ዝበልክዎ ኖ ከምዚ ስለ ዝገበረት እኮ እያ ሓሪቐ ከምዚ ስለ ዝገበረት እኮ እያ ኣንፀርፂረ ኖ ኣይፋል በደል እንተደኣ ሃልዩ ህድእ ኢልና ንዕሞ ዝሓወይ ንዕሞ ዝሓብተይ እዚ ዝገበርክዮ እኮ ቁኑዕ ኣይኮነን እዚ ዝተዛረብክዮ እኮ እዚ ተኸዶ ዘለካ እኮ ቁኑዕ ኣይኮነን ክንብሎ ንኽእል ኢና ከነንፀርፅር ግን ኣይግባአናን ጲላጦስ ንህዝቢ ኣይሁድ እንታይ ክፉእ ገበረ ኢሉ ምስ ሓተቶምሲ ስቀሎ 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 ጫው በዚሁ ምንፅርፃር በዚሁ ምክንያቱ ነቲ ሕቶ ክምልስዎ ስለ ዘይክእሉ ብምንፅርፃር ጥራዮም ክሽፍንዎ ዝኽእሉ ኢሉ ኣብ ግብሪ ሃዋርያት ሓደ ሕቶ ምስ ሓተተ ንክልተ ሰዓት ከምዚ ጨደሩ ኣርጤምስ ተዓባይ ናይ ኤፌሶን እንዳበሉ ንክልተ ሰዓት ከምዚ ጨፈሩ እዩ ዝነግረና እዩ ምንፅርፃር ባህሪ ክርስትና ኣይኮነን ንግብሪ ነፅዋር ብርሃን ዘባላሹ እዩ ኣምላኽ እንተፈቐዶ ንሕና ከዓ እንተለና ንነብሲ ወከፍ ነዞም ግብሪ ፀልማት ኣርእስቲ ሂብና ክንሪኦም ኢና ሕጂ ግን ሓፈሻዊ ግብሪ ፀልማት ካባና ከመይ ጌርና ክንድርቢ ከም ዘለና ኢና ንርኢ ዘለና እቲ ሳልሳይ እንታይ ክፍኣት ምስ ቃል እግዚኣብሔር ዘይከይድ ንህይወትና ዘይጠቅም ንሓዳርና ዘይጠቅም ንስድራና ዘይጠቅም ንቤተ ክርስቲያንና ዘይጠቅም ኣብ ህልኽን ኣብ ዓመፅን ዝተመስረተ ንኩስቶ ደስ ከይብሎ ንኩስቶ ባህ ከይብላ ንኩስቶ ከነውሮ ንኩስቶ ከሕፍሮ እንዳበልካ ዝመፅእ ክፍኣት ኢሉ ክፍኣት ንረሲእነት የጥፍኦ ኢሉ ኣሎ ማለት ራብዓይ ፀርፊ ኢልዎ ኣሎ ፀርፊ ብዝኾነ ይኹን መገዲ ዝኸበርኩም ህዝቢ እግዚኣብሔር ብፍላይ ከዓ ክቡራት ኣዴታተይ ክቡራት ኣሕዋተይ ወዲ ዛኽስታይ እንዳተባሃልና ከም ዝዓበና ይንርስዖን ኢና ሓደ ካብቲ ጎዳኢ ከልግስ ዘለዎ ወደይ ብሩኽ ጓለይ ብርኽቲ ደቀይ ብሩኻት በዓልቲ ቤተይ ብርኽቲ እንዳበልና ብበረኸት ከነዕብዮም እምበር ብፀርፊ ከነዕብዮም እግዚኣብሔር ኣይፀዋዓናን ስለዚ ከዓ ሐዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 4 ኩሉ ግዜ ክንርስዖ ዘይብልና ቁፅሪ 29 እቲ ንሰማዕቱ ንበረኸት ዝኸውን ከከም ዘድልዮ ከዓ ክሃንፅ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ ፀርፊ ብድሕሪኡ እንታይ ኢሉ ዘሕፍር ዘረባውን እዩ ኖ ክዋዘየካ መዘናግዒ እኳ እዩ እዚ ኩሉ ዝብሎ እንዳ ኣልማስ ሓድሽ ነገር ኣይኮነን ዘሕፍር ዘረባ እዩ ሐዋርያ ቅዱስ ጳውሎስ እቲ በኣቶም ዝግበር ሲሉ እንኳን ምዝራቡሲ እንኳን ምግባርስ ምዝራቡ እኳ ዘሕፍር እዩ ሐዋርያ ያዕቆብ ከዓ ብዛዕባ ልሳንና ክዛረብ ከሎ ባቲ ንሴብሖ ለእግዚአብሔር ለዘገብረ ሰማየ ወምድረ ወባቲ ንጽዕሎ ለእግዚአብሔር ዘበአል አያ ሰብ ተፈጥረ በአገርና ነቲ ሰማይን ምድርን ዝፈጠረ እግዚአብሔር ነመስግኖ በአገርና ከዓ ነቲ ብምስለ አምላኽ ዝተፈጥረ ሰብ ንጸርፎ ይሕዋተይ ከም ዝኽኸውን ኣይግባእን ዘሕፍር ዘረባውን እንታይ ግበሩ ካብ ኣፍኩም ኣርሕቁ
نابر استنان مرس قبرس المات ندربي إيو كورا من صرصار كفات عرفي زحفر زربا ازيوم مسانا انتدا أهاليوم معارقنا أقلقلوتنا سراحنا فلتتنا درجانا بزي قدس قبرس المات كاوشتنا آيال قسنال نسخاتكم نتا أرقيت سب مسقبرو قنطيتكم كم تمثل تزفات أرقيركم نتنفلتات زحدس حداش سب زلبسكم نحاد حدكم أي تتحساسون لومي نحاد حنا خنواقع ديكونا نعربو زلنا مريت لومي أب حد إمنت أرثوذكساويان أب حد مقدس لنا نابلنا نحد حدنا خن الناخس إني صحاي زعربنا زلو سلازم تاي كنبلاينا نفسنا بعل كستوب جيجا سلازلو أنا بقنوع سلازلو خي خامس قبر زلو خيلنا إكزابير كانت تالو نخيل يترف دون إكزابير نتوم بهدات زسمعناون كانت تالو ما ينخيلني مخنياتو بفريقهم كتللي وومي تشعاتن كزرع عسرتن نسخات كوميلو نتا أرقيت سب مسقبروق أنتيت كوميل كريستنا زيو كريستنا نابراي كريستنا مدرخ وصيخا مسباخ تراي مالت ايكونن كريستنا بكلاس آتيخا بزعبا كريستنا ممهار ايكونن كريستنا أبيت خريستيان مهاليت قونكا محدار تراي ايكونن كريستنا قداسي آتيخا قدشكا قريبكا مقراب تراي ايكونن كريستنا نابراي كريستنا زي جبت زي دهساسي كريستنا زورسن زنبرني سلازن السخاتكم نتا أرقيت سب مسقبروق أنتيتكم قبر صلمات كاباهم دربيكم مسوش جنان الزارب حواتي حزب اكزابير مسوش جنان الزارب مسكالوت زربا ناب كالوت موطوات يترفنا نخالوت صلمات ناي حبر صلمات مقبا يترفنا لومي مسوش جنان الزارب أبونا داويت مسموشتو سلاز تزاربي نسلازي ما يكونن ممهران بيت خريستياننا لمن تتيك زي نفسي ولا من تتهوكني سلمن تاي تقوهي نفسي سلمن تاي تهوخني اندابل بونا داويت نا وشتو سلاز تمتا وشتو سلاز غنحه وشتو سلاز غسصه وشتو سلاز يعريو مس املاح فصم عرق خوينلو سلازي ودقه سلازي ابسه سلازي تغاغي ايكونن نسخاتكم نتا ارغيت سب مسغبرو زرزيرلنالو كورا ننصرصار كفات صرفي زحفر زربا كاب افكم ارحقو قداسي نود قداسي مستود انا ناب حميد نملس دو سبكت نود غنا خابت سبكت كي ورادنا مغرومرام نجمر دو امهاليت نحدر امونغو مهاليت نصارف دو امهاليت نحدر امونغو مهاليت بمت مقوميان بصناصلن نواتاوت دو انا خزمر ناتي مزموري املاح السمع انا هورب ناتي ورب تراي املاح زقبلو اذا املاح خبرلو دو እግዚአብሔር ዘስተውዕል ኡምሮ ይሃበና ንስኻትኩም ነታ አረጊት ሰብ ምስ ግብሩ ቀንጢትኩም ከምቲ ምስሊ ዝፈጠሮ ጌርኩም ነቲ ንፍልጠት ዝሕድሽ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ ንሓድሕድኩም እንታይ ትግበሩ ንሓድሕድኩም ኣይትተሓሳሰቡ ተማኣዱ በበይናቲኩም ጸልዩ እንዳበለት ያ ቤተክርስቲያን ኣብ ሰዓታት ለይተለይተ ትምህረና تمادو ببيناتكم تصليو سلازي اتن مدمدمتا نستوعلن كم تمثل تزفطور غيركم نتنفلطت زحدس حدش شب سلازي لبسكم مخنياتو مسودغه هيوتنا مسودغه بتا مسقل زفسس دم كريستوس تحاسيبو يصري سلازي ግብሪ ጸልማት ካባና ደርቢናስ አጽዋር ብርሃን ንልበስ ሰውመነ ብርሃኒ ስብከትና ማህሌትና ዝማሬና ወረብና ቅዳሴና ኩሉ
بزعبا برهان إيه إذا كله تسبيحو إذا كله تزميرو إذا كله تقدسو أب هيوتنا لوطي زي مص انت خوينو جن حواري قدس باولوس أم معرف 4 عبراويان انتاي لله اتز سمعوا قال اتز سبحوا قال اتز مهاروا قال اتز زمروا قال اتز قدسوا قال مستوم سمعتو بأمنت سلازي حبره ندحنت أي تقامو مني زخبركم حزب እግዚአብሔር እዚ ስብከት ኣይኮነን ትምህርቲ እውን ኣይኮነን እንታይ ዳ አሉ ነፍስና ከመይ ጌርና ንውሽጥና ንሪኣ ከመይ ጌርና ንውሽጥና ነለልዮ ኣብ ውሽጥና እንታይ ከም ዘሎ ከመይ ጌርና ንፈልጥ ብቃል እግዚአብሔር መሰረት ነታ ኣብ ውሽጥና ዘሎ ግብሪ ጸልማት ከመይ ጌርና ንጉሕፎ سلز سلانايو بحنت معلت على العلا بالكاز إلا نجار أيقونن كم تم أتو زبلنايو لك أنا بيات موسى نتربع عمد تمهرو صراحة قبصاويان كتف 4 عمد يا مدربة دحليفو جن نرأيو نلا ما مدو زي اللاب أوشت أجزاء بهير زي كبر الليلنا انت للينايو عبسو قمتي مسهل لنايو إنا نمئلايو نفتن أمو قبر ጸልማት كابانا دربيناس أسوار برهان نلبس من البعض دحريلكم زاتهم تدعليهم مبقس تقسنا رومي 10 كاب 10 تخساب 10 4 بفلايك 10 تخلتن 10 3 ليت حليفة معلت قريبة أمو قبر ጸልማት كابانا دربيناس أسوار برهان نلبس فبشنو دا قدس النومس كلها يكون ناتيفيتي يابزب المصحفهم بزعبا لدت ابز صحفوه قدم 3000 عامت كريستوس ام بالعمال توليدو زبل ملختي مسنببكا وي مسمعها غويتا ام بالعمال ميلادو اي تحزني لهم لومي لبخا عصي خالص محدر سينو لومي اب مبلع مال بسنكخا زحدر كهلو غويتا نزن داستنتن كان لدتا خبروين ليت حليفة معلت قريبة أمو قبر ጸልማት كابانا دربيناس أسوار برهان نلبس كم بمعلت بقنعنا نملالس بقويلان مستن أيكونن بمزرنان عبدانن أيكونن ببأسن قناعتن أيكونن نقويتا عيس كريستوس دا ألبس وانبر نتا حليوت سقاس ملعال تمنيت أي تكبرون لومي نايزن نبرو زلنا وي بعد اللدت يحواتنا ذكروه نحنا 19 جئزي لومي علتيو لومي بخمي كنبعلو تدالينا لنا لنفس وكفنا خنا حتى إذا بعد زي كمي قرنا نخبر أملاخ نوعلو بفلاي قبرز ألمات كابانا دربيناي قبرز ألمات كابانا اندزي تدربيو أبتي أسوار برهان ننحر حندا تقاچوه وشنا قسانات زخل عرفت زخل زي مرققاء زهب فرمنفس قدوس أبانا نخيفر رزقسي تقبارات سلازخونة لومي قبرز ألمات كابانا خندربي قبرز ألمات نمدربايقن وشنا خنرئي وشنا خنللي وشنا خنعزب نوشنا بوشنا خنرئيو እግዚአብሔር ዘስተውዕሉ እምሮ ይሃበና ጽኒልኩም ስለ ሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ስለዚህ ነፍስ ወከፍና እተቃል እንታይ ነይሩ ትጥቅስ እንታይ ነይሩ ዘይኮነስ ከመይ ገረ ውሽጣይ ይርኢ ዝብል አርእስቲ ሒዝና ንውሽጥና ክንሪኣ እግዚአብሔር ዘስተውዕሉ እምሮ ይሃበና ጸጋ ጎይታናን መድሓይናን ኢየሱስ ክርስቶስን ፍቅራ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ብሩኽ ሰሙነ ብርሃን ብሩኽ በዓል ልደት ጎይታና ኢየሱስ ክርስቶስ ይግበረልና ሎሚ ኣብ ልብና ክውለድ ኣብ መብልዕ ማል ዘይኮነስ ሎሚ ጎይታ ኣብ ልብና ክውለድ እሞ ከም ፍቃድ እግዚአብሔር ከነብዕሎ ናይ እግዚአብሔር ቅዱስ ፍቃድ ይኹነልና ነዚ ንዓለም ምሉእ ዘጨንቕ ዘሎ ሕማም በጀካ እግዚአብሔር ከልዕሎን ክገንሖን ዝኽእል የለን እሞ ነዚ ሕማም እዚ ነዚ መቕዘፍተ እዚ ከልዕለልና
ነቲ ኣብ ዓለምና ዘሎ ውግእን ወረውግእን ህውከትን ዓመፃን ግፍዕን ቅትለትን ስደትን ምብትታንን ኣምላኽ ሰላም ኣነ ሰላመይ ክህበኩም እየ እቲ ኣነ ዝህቦ ሰላም ከምቲ ዓለም ትህቦ ኣይኮነን ኢልና እሞ ነባሪ ሰላም ክውርደልና ናይ እግዚኣብሔር ቅዱስ ፈቃድ ይኹነልና ጸጋ ጎይታናን መድሓኒናን ኢየሱስ ክርስቶስን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ሕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ብሩኽ በዓል ልደት ብሩኽ ሰሙነ ብርሃን ይግበረልና